Bien le bonjour à tous፣ ብድጋሜ ርሑስ ሓድሽ ዓመት ይግበረልና። ሎማዓንቲ ሒዘልኩም መፅእ ዘለኹ ኣገዳሲት እያ፣ ብጣዕሚ ኣገዳሲት ዘይክትከውን እውን ትኽእል እንድያ። Bref, bref, bref፣ እንታይ ክብለኩም ደልየ፣ እዛ ሴት እዚኣ ሲ ዝኾነ ሓበሬታ ክንሰምዓላ እንድሕር ደሊና ወይ ዝተፈላለየ ነገር ኢንፎርሜሽን ናይ ፍራንስ ምዃኑ ኣገዳሲት እያ። ዝኾነ ነገር እንድሕር ናይ ዴማርሽ ድዩ ናይ ናሽናል ክንሓትት ድዩ፣ ከመይ ጌርና ኢፎቶ ንገብር ወይ ንሃና ኣካውንት ከመይ ጌርና ናይ ኤትሮንጀ ስደተኛታት ኮይና ናይ ስደተኛ ከመይ ጌርና ኣካውንት ንፈጥር፣ ወይ ሰርቲፊካት ናይ መርዓ ድዩ ወይ ናይ ምፍልላይ ድዩ፣ ወይ ናይ ዝኾነ ነገር ክንገብር እንከለናስ እንታይ እንታይ ሓበሬታታት ይህበና፣ ኣብዚ ኩሉ ሓበሬታ ክንሪኦ ንኽእል ኢና ማለት እዩ። ንኸምኡ ኢለ ሒዘልኩም መፅእ ኣጋጣሚ። ስለዚ እቲ ዝደለናዮ ከዓ ኣብዚ ክንሃርሞ ንኽእል ኢና። ኣብዚ ዝኾነ እቲ ዝደለናዮ፣ ናይ ናሽናሊቲ ተደሊና ናይ ናሽናሊቲ ድዩ ናይ ዝኾነ ነገር ወረቐት ከመይ ጌርካ ትሕድስ ድዩ ገለ ኣብዚ ትሃርሞ። እቲ ፅቡቕ ነገራ ግን፣ ነቶም ፍረንች ዘይንኽእል ሰባት ብትግርኛ ኣሎ ማለት እዩ። ኣነ ገሪምኒ ብጣዕሚ፣ እፋ ገሪምኒ ዘይኮነሲ ርእየ ዘይፈልጥ ማለት እዩ። ትግርኛ ኣብዚ ሲ 100% እሞ ከዓ ተረዲእኹምኒ፣ 100% ብነይ ኢኩታብል ዝኾነ ከም ክሰማዕ ኣይትኽእልን ኢኻ። ብፍረንች ኮይኑ ክሰማዕ ትኽእል ኢኻ። ሕጂ ንኣብነት ብፍረንች ኮይኑ ብትግርኛ ክሪኦኩም እየ ደሓን። ብፍረንች ከመይ ጌርና ንሰምዕ ትኽድኩም ግን ኣብቲ ዝደለናዮ ንሃርም ምሽ። ሕጂ ንኣብነት ናሽናል ክንሓትት ኮይናስ ኣንቢብና ዘይርደአና ግን ከዓኒ ከምዚ ምሻሎ ሰሚዕና ዝርደአና ሰብ ክንህሉ ስለ ንኽእል ኣብዚኣ ትሪእዋ ዘለኹም ኤኩቴ ትብል ዘላ ኣብኣ ንሃርማ። ሽዑ ባዕሉ የንብበልና ማለት እዩ። የንብበልና፣ ንሕና ጥንቅልዒት ኮይና ጥራይ ንሰምዕ። ትምዝግቡ፣ ሶሪ፣ ወረቐት ሒዝኩም ትምዝግቡ። ስለዚ፣ እቲ ትግርኛ ከመይ ጌርና ንቕይሮ? ከምቲ ዝረኣኹም ኣብዚኣ ንኣቱ። ትግርኛ፣ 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 ትግርኛና እናሃሎ ኣብዚ ዋላ፣ ትግርኛ ንሃርሞ። ትግርኛ ነቶም ትግርኛ፣ ፍረንች ዘይርድአና፣ ትግርኛ ገሩ ክርድአና እንደሊ ሰባት ኣብዚኣ ኣቲና ኩሉ እቲ ሓበሬታ ንረኽቦ ብትግርኛ ማለት እዩ። ነቲ ረሲዕና ነበርና ትግርኛ ኸዓ ሓንጎልና ነተሓዳድሶ ወይ ነቶም ኣብ ካልኣይ ቀዳማይ ክፍሊ ዝገደፍናዮ ትምህርቲ ኸዓ ትግርኛ ንመሃሮ እንከለና ማለት እዩ። ኣነ ንባዕለይ ሕጂ ትግርኛ ብዙሕ ኣየንብብን እየ ክገርመኩም። ደርገፍገፍ እየ ዝብል፣ በቃ ደርገፍገፍ። ፈሊጠኩም እየ ከየንብብ እየ። ተማሂረ እየ ቁሩብ ኣብቲ ኤርትራ ንስም እየ ዝኸይድ ነይረ ናብቲ ቤት ትምህርቲ እምበር ቁሩብስ ሒዝና ኢና እቲ ቋንቋ ደና። ካሊእ እንታይ ክብለኩም ደልየ፣ እታ ሲት ኣበይ ትኣትዉ መጀመርያ፣ እዛ ትሪእዋ ዘለኹም ኣብዚ ሪፊጂ ፖር ኢንፎ ትብል ዘላ ኣብኣ ሃሪምኩም ከምዚ ሎጎ ክመፀኩም ኣሎ ማለት እዩ። መዓት ኢንፎርሜሽን ክመፀኩም ይኽእል እንዲ ብቕድሚኡ ኣብቲ ላዕሊ ክፅሕፈልኩም እየ፣ ኣብቲ ላዕሊ ወይ ድማ ኣብቲ ታሕቲ ናይ ቻነል ዩቱብ ናተይ ክገብረልኩም እየ። ኣብ ቲክቶክ ከዓ ኣብ ገለ ክሰኻኽዐልኩም ክፍትን እየ ማለት እዩ። ዳይሬክት ትኣትውሉ ምኽንያት ክገብረልኩም እየ። ኣቲኹም ሽዑ፣ ክትርእይዎ እቲ ኢንፎርሜሽን ወይ ድማ ዝኾነ ነገር ትምህርቲ ክትመሃርሉ ገለታት ገለ ተብሉ ማለት እዩ። ሕጂ ናሽናሊቲ ክንሓትት እንድሕር ኢልኩም ኣብዚ፣ ብፍረንች ገብረሞ። ሕጂ ንዓይ ብፍረንች ገብሮ ዝብለኩም ዘለኹስ ብፍረንች ስለ ዝቐልለለይ። ትግርኛ ኣንብብን ማለት ኣይኮነን። ትግርኛ ክተንብብ የንብብ እንድየ ግን ከምዚ ሰዓቦ ክተቶ ገምጥሎ ገማጥሎ ነገራታት ስለ ዝኾነ ብፍረንች ይሕሸኒ። ኣንደርስታንድ? ግን ትግርኛ ግን፣ ትግርኛ ማለት ንጽሩይ ዝኾነ ብቐልጢፉ ክርድኦ ዝኽእል ትግርኛ ቀልጢፉ ይርድኣና እንድዩ ግን ቀልጢፉ ዘብሎ ሰብ ትግርኛ ከዓ ብጣዕሚ ክጥዕም መዓት እዩ። ብፍረንች ሕጂ ናሽናሊቲ ክንሓትት እንድሕር ኮይና ንኣብነት ኣብቲ ናይ ናሽናሊቲ ዘሎ ንሃርሞ ምሽ ከም ዝበልኩኹም ክንሰምዕ እንድሕር ደሊና ንሰምዕ። እዚ 5 ዓመት ዝብል ዘሎ ምናልባት ይሓደስዎን ዘሎ እምበሪ ኖ፣ c'est pas la peine résident en France sauf ብዘይካ፣ ኦኬ፣ እዚ 5 ዓመት ክሰፍሩሎም ገለታት ዝብል ዘሎ ነቶም ናይ ፓርቲኩሊየር ዝኾኑ ሰባት ጥራይ ተረዲእኹምኒ። ሪፊጂ እንድሕር ኮይና ንሕና ንኣብነት ተገዲፉ እዩ። 3 ዓመት ወይ ድማ፣ ካብ 3 ዓመት ንላዕሊ እንድሕር ኮንኩም ሪፊጂ እንድሕር ሓቲትኩም እቲ ኢንፎርሜሽን ናትኩም ብቑዕ ኮይኑ ተቐቢሎሞ ማለት እዩ። ንኣብነት ኣብ እንዳ ፖሊስ ድዩ ኣብ ናይ ዝኾነ እስር ቤት ተኣሲርኩም ነርኩም ክትህሉ ከምዚ ወረቐት ነይርኩም ክህሉ ይብሉን። እንተዘይኮይኑ ከዓ ከምዚ ወረቐት ደረጃ ትምህርትኩም ከዓ ካብ B2 ንታሕቲ ክኸውን የብሉን። ካብ B2 ማለት B2 ሕጂ፣ ካብ 2026 ናብ B2 ክሰግር እዩ። ሕጂ B ኣሎ፣ 6 መዓልቲ ተሪፉናኹም ኣሎ። ምናልባት እንድሕር ክትሓቱ ደሊኹም ኣቲኹም ሕጂ ሓበሬታ ረኺብኩም ናብ ትግርኛ ቀይርኩም ኣብዚ ሓበሬታ ብትግርኛ ስለ ዝኾነ ኣቲኹም ከመይ ጌርካ ከም ዝሕተት እንታይ እንታይ ወረቓቕቲ ዘለና እንድሕር ኢልኩም እቲ ደረጃ B1 እንድሕር ሃልዩኩም 2026 ከይኣተወ ኣብዘን 6 መዓልቲ ክትሓቱ ትኽእሉ ኢኹም። ወላ ሓንቲ ቁሩብ ሰዓታት እየን ዝወስደልካ። ግን ማለት ቁሩብ ሰዓታት ሽቱር ተወካ መዓት ወረቐት ንዝምላእ ዘሎ ገለ ጎዲልኒ ገለ ዶ ፎቶኮፒ ዶ ገለ ክትብል ኮለል እንድዩ ግን እንድሕር ደሊኹም ሕጂ 6 መዓልቲ ኣለዋኹም ክትሓቱ ዝደለኹም ሰባት ማለት እዩ። ተዘይኮይኑ ግን ናብ B2 ይሰግር። ነቶም B2 ዘይሓዝና ሰባት ከዓ B2 ክንሕዝ ኣለና ማለት እዩ። ነቶም ባክ ብትምህርቲ ገለታት ናይ ዲፕሎም ገለ ዘለና ኣይፍቀድን እዩ። ነዚ ዝምልከቶም ኣይምልከትን ማለት እዩ። ኣይምልከተናን እዩ ነዚ B1 ገለ። ምክንያቱ ባክ እንድሕር ሃሊካ ነቲ ደረጃ ትምህርትኻ ነቲ ዲፕሎም ስለ ዝርእዩ፣ እቲ ተኣሽሙስ ጉዳዮም ኣይኮነን። ወይ ከምዚ ዘይተረዳእኩም ነገር እንድሕር ሃልዩ ከምዚ ኣረድእና ወይ ድማ ብፍልይ ዝበለ ከምዚ ንገረና እንድሕር ኢልኩምኒ ኣብ ኮመንት ተፃሓፉለይ፣ ክነግረኩም ይኽእል እየ። ፀገም ዘሎ ኣይኮነን። ጠቒምኩም ክኸውን ተስፋ ይገብር። ርሑስ ሓድሽ ዓመት ይግበረልኩም። ሰላም ምሸት፣ ሰላም ምሸት እንፋ ነቶም ምሸት ትሪእዋ ዘለኹም፣ ነቶም ቀትሪ ከዓ ሰላም መዓልቲ ይኹነልኩም ማለት እዩ። ባይ ባይ። ኣብ ቀጻሊ ኣብ ላይፍ ይራኸበና። ወላ ኣብ ላይፍ ከዓ ክትሓቱ ትኽእሉ ኢኹም። ድሕሪ ዝኾነ ነገር ዘይተረድአኩም ካብ ተሃልዩ ኣብኡ ዳይሬክት ክንሪኦ ንኽእል ኢና ብሓንሳብ ማለት እዩ። ነዚ ከፊተ ኣብኡ ከርእየኩም ይኽእል እየ። ብሓንሳብ ኮይና ነንብቦ፣ ትግርኛ ድዩ ወላ ፍረንች፣ ካሊእ ዝረድአና ቋንቋ ተሃልዩ ከዓ ኣብኡ እሂን ምሂን ንበሃሃል ማለት እዩ። ሰላም ሰላም ይግበረልኩም። ክሳብ ንራኸብ ባይ ባይ። ኮመንት ሸር ከዓ ኣይትሕመቑ። ከምዚ ዝኾነ ነገር ላይክ ድዩ ተጠቒምኩም ማለት እዩ። ነቲ ሓበሬታ ዘይረኸበ ሰብ ከዓ ኣመሓላልፍሉ። ነንባዕልና እሂን ምሂን ተባሂልና ክንብሎ ማለት እዩ። ክንረግጾ እቲ መሬት እንታይ ደኣ ካብ ኮፍ ካብ ዘይበልና፣ ኮፍ ካብ በልና ፍራንች ኮፍ ምባልና ስለ ዘይተረፈና ኣጸቢቕና ኮፍ ንበሎ ኣለና። ኣለ ባይ ባይ።